በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ተኸታተልቲ ከመይ ፀኒዕኩም? ጀሚርና ክሳዕ ንውድእ እግዚኣብሔር ኣምላኽና ምስጢርን ጥበቡን ይግለፀልና እምበዓር ናይ ሎሚ ንሪኦ ናይ ተጣይ ይኸውን ማለት እዩ። ትማሊ ናይ ወዳቕኒ ሪኢና ነርና። እሺ ተጣይ ዝበሃል ንባቡ ዝትሕት መወዳእታ ቀለሙ ዝረግፅ ኮይኑ ብሓደ ፊደል ይውድእ። እንታይ ኢልና ኣለና? ተጣይ ዝበሃል ንባቡ ዝትሕት መወዳእታ ቀለሙ ዝረግፅ ኮይኑ ብሓደ ፊደል ይውድእ ማለት እዩ። ብሓደ ፊደል ዝውድእ ዝበልናዮ ብሳድስ ጥራይ እዩ ማለት እዩ። ብሳድስ ማለት እዩ ብሽዱሽተ ፊደል ንባቡ ውስጥ መወዳእታ ፊደሉ ብሽዱሽተ ጥራሕ እዩ ዝውድእ ማለት እዩ። ኣብ ተጣይ ኢልና 1 2 3 4 5 7 የለውን። እዚኦም ካ እንታይ እዮም? ግዕዝ፣ ካእብ፣ ሳልስ፣ ራብዕ፣ ሓምስ፣ ሳብዕ ኣብ ተጣይ የለውን ማለት እዩ። ኣብ ወዳቒ 7 ኣለዉ ኢልና ኣብ ተጣይ ግን ካብቶም 7 ሓደ ማለት እዩ ብሳድስ ጥራሕ ንሱ ኸ ማለት እዩ። ኣብዚ ንኣብነት ክንሪኢና እንታይ ኢልና ኣለና? ኣብዚ መቅደስ ኢልና ኣለና። መቅደስ ኢልና ማለት እዩ። መቅደስ ኢሉ ንባቡ ትሒቱ እዚ መወዳእታ ቀለሙ እዚ ይውሓጥ ኣሎ ኣይረግፅን ዘሎ። ክረግፅ ተኮይኑ ከመይ ክብል ነይሩ? መቅደስ ኣይኮነን ዝብል መቅደስ ይብል ማለት እዩ። መቅደስ ይብል ማለት እዩ። ትሲ ይውሓጥ ኣሎ መቅደስ ኢሉ ይውሓጥ ኣሎ ማለት እዩ። ካልኣይ ደብር ንብል ነንብቦ ከለና ማለት እዩ። ደብር ደብሪ ዘይኮነ ደብር ኢልና ርንውሕጦ ማለት እዩ። ርንውሕጦ ካልኣይ ከዓ ኢየሱስ ከዓ ኢየሱስ ንብል ማለት እዩ። ኢየሱስ ኣይኮና ንብል ኢየሱስ ንብል። ማሂደር ንብል ማለት እዩ። ማሂደር ማሂደር ኢሉ ኣይረግፅን ተጣይ ማለት እዩ። ማሂደር ይብል። ቤት ይብል ማለት እዩ። ቤት ቤት ኢሉ ይውሓጥ ቤት ኣይብልኒ። እሺ ቀፂልና እንሪኦ ተነሺ ማለት እዩ። ተነሽ ዝበሃል ንባቡ ዝልዕል መወዳእታ ቀለሙ ዝረግፅ ኮይኑ ብ5 ፊደላት ይንገር። እንታይ ኢልና ኣለና? ተነሽ ዝበሃል ንባቡ ዝልዕል መወዳእታ ቀለሙ ዝረግፅ ኮይኑ ብ5 ፊደላት ይንገር ማለት እዩ። ንሳቶም ከዓ ግዕዝ፣ ካእብ፣ ሳልስ፣ ራብዕ፣ ሳብዕ ይበሃሉ። እንታይ ኢልና? ንሳቶም ከዓ ግዕዝ ብሓደ ይውድእ፣ ብካልኣይ ፊደል ይውድእ፣ ብሳልሳይ ፊደል ይውድእ፣ ብራብዓይ ፊደል ይውድእ፣ ብሻብዓይ ፊደል ይውድእ ማለት እዩ። ኣብ ተነሽ ሓመስን ሳድስን የለውን 5 6 የለውን ማለት እዩ። ብ5 6 ኣይውድእን እዩ ማለት እዩ። ንኣብነት ግዕዝ ካብ ሀስ ክሳብ ፐ ዘለው ግሲ ተነሽ እዮም ይቤ ገዲፍካ ማለት እዩ። እንታይ ኢልና ኣለና? ብግዕዝ ካብ ሀስ ክሳብ ፐ ዘለው ግሲ ተነሽ እዮም ይቤ ገዲፍካ። ቀዳማይ ግዕዝ ማለት እዩ። እንታይ ንብል ብግዕዝ? በልዓ ኢልና ነልዕሎ በልዓ አ ይረግፅ ኣሎ በልዓ። ሰረፐ ሰረፐ ቀደሰ ቀደሰ ኢሉ ይረግፅ ኣሎ ይልዕልካ ኣሎ። ቀደሰ ሳይሆን ቀደሰ። ምንተ ሃለወ ኣነ ንህነ ይብል ማለት እዩ። ኣብዚ ንባቡ ይልዕል ኣሎ ቀለሙ ኸ ይረግፅ ኣሎ ማለት እዩ። በልዓ ኢሉ ይረግፅ ኣሎ መወዳእታ ቀለሙ ማለት እዩ። ሰረፐ ኢሉ ይረግፅ ኣሎ ንባቡ ኸ ይልዕል ኣሎ ማለት እዩ። ቀደሰ ምንተ ሃለወ ኣነ ንህነ ይብል ማለት እዩ። በልዓ ሰረፐ ቀደሰ ምንተ ሃለወ ኣነ ንህነ ኣይብልኒ ማለት እዩ። እንታይ ዳ ክልዕል ኣለዎ ማለት እዩ። በልዓ ምክንያቱ እንታይ ኢልና? ተነሽ ዝበሃል ንባቡ ዝልዕል መወዳእታ ቀለሙ ዝረግፅ ስለ ዝኾነ ማለት እዩ። ብካእብ ክንርኢ ከለና ከዓ በልኡ በልኡ ይረግፅ ኣሎ ማለት እዩ። ንባቡ ከዓ ይልዕል ኣሎ። በልኡ ሳይሆን በልኡ፣ ፀውኡ፣ ግበሩ፣ ይኩኑ፣ ህስሱ ይብል ማለት እዩ። ብሳልስ ለኪ፣ ንስኢ፣ ሁሪ፣ ነፅሪ፣ ኢትግበሪ እንዳበለ ይኸይድ ማለት እዩ። ብራብዕ ኣይመራ፣ ሆራ፣ ትርኣያ፣
ህፅባ ይብል ማለት እዩ። ኣእምራ ሆራ ትርኣያ ህፅባ ይብል ማለት እዩ። ብሳብዕ ሃቦ እግዚኦ ኩነኔክ ሃቦ ዝብል ኣሎ። ሃቦ ንግሮ ህንጾ ኣእምሮ ንብል ማለት እዩ። እምበኣር ናይ ሎሚ ትምህርትና ነዚ ይመስል ነይሩ። ኣብ ዝመጽእ ብዛዕባ ሰያፍ ኢና ንርኢ። ክሳብ ሽዑ ደሓን ቀኒዩ።